ሰላም ክቡራት ተኸታተልቲ፣ መበል ራብዓይ ክፋል ዛንታ ሓቅነት ሒዘልኩም መፂአ ኣለኹ። ሰናይ ምክትታል ይኹነልኩም። ኣብ ዝሓለፈ ክፋል ሲዶና ንበይና ኣብታ ቤታ ዘኽቲማ ከም ዝነበረት ርኢና ነይርና። ራብዓይ ክፋል ከም ዝስዕብ ይቕጽል። ሓደ ንግሆ ነተን ሰላም ስኢነን ዝሓድራ ኣዒንታ ብርሃን ክሪኣ ናብቲ ኣስካላ ኣስካላ መእተዊ ማዕጾ ናይቲ ገዛ ወፂኣ ጾራ ናብ ኣምላኽ ከተራግፎ ከምዚ በለት። ኦ ኣምላኸይ፣ ኣብ ምንታይ ክንዲ ዝፈተኒ? ኣይትፈትነኒ ኣይብለካኒ፣ ግና ዓቕመይ ሃበኒ። ለዋህ ኢኻ እሞ ባዕልኻ መዋጽኦ ፍጠረለይ። ሙሉእ ኣድህቦኣ ሂባ ክትጽሊ ዝጸንሐት ሲዶና ኣብ ውሽጢ ገለ ቴሌፎን ክትድወል ሰምዓታ። ኣብ መንጎ ጸሎታ ስለ ዝነበረ ክትገድፋ ተማትአት። ናይ ቤንሆር ከይትኸውን እሞ ከይትኸስራ ስለ ዝፈርሐት ግን ተንሲኣ እናጎየየት ኣልዒላታ። ከም ሓሳባ ዘይኮነ ግን ዘይትፈልጦ ቁጽሪ እዩ ነይሩ። ሄሎ፣ ሄሎ፣ ሲዶን ዲኺ? እወ፣ ጽቡቕ ኣለኻ። ኣነ ዓብዱ እየ ሲዶን። ደሓን ዲኺ? ከመይ ቀኒዮም? ዓብዱ ድምፂ ሲዶና ተቐያይርዎ ድንግርግር በሎ። ቤንሆር ስራሕ ኣይኣተወን ቀኒዩ። እንታይ ዝተረኽበሎ ድዩ? ቴሌፎን እውን ኣብያትን ቀኒያ። ኣታ ዓድሓ ጠፊኡ እንድዩ። ዋ፣ እንታይ ጠፊኡ ኢልካ ዘረባ? ዋ፣ ናበይ ከይዱ? እንታይ ኮይኑ? ሲዶና ብድቁሳ ከም ዝጠፍኣን ጠፊኡ እውን ከም ዝቐነየን ሕንቕንቕ እናበለት ብዝርዝር ነገረቶ። ደሓን ሲዶን፣ ኣጆኹሞ፣ ኣነ ክመጸኪ እየ። ገለ ነገር ክገብር እየ ደሓን። ኣጆኹ ንስኺ። ዋላ ሓደ ክገብሮ ዝኽእል ዘይነበረ ዓብዱ ብቓሉ ግን ተስፋ ኣስነቓ። ስራሕ ናይ ሎሚ መዓልቲ ትትረፈኒ ኢሉ ከዓ ብኡ ንብኡ ናብ ገዛ እንዳ ቤንሆር ዓርኩ ኣምርሐ። ከተሓሳስቦ እውን ጀመረ። ቤና ዓርከይ እንታይ ኮይኑ ማለት ዳይ? ገለስ ኮይኑ ኣሎ እሞ ንዓይ ንዓርኩ ዘይካፍለኒ። ቤንሆር እውን እንተኾነ ኣብዛ ንግሆ ምቕሳን ስኢኑ ዓብዱ ዓርከይሲ እንታይ ይብል ይህሉ? ንዑ እውን ለኪሙ እየ ዝዓርከይ። ብኻ ነጊረዮ። ክድውለሉ ዶ? ሞባይሉ ኣውፂኡ ሃሰውሰው ክብል ጀመረ። ዓብዱ ድማ ኣብቲ ገዛ በፂሑ እታ ጽብቕቲ ሲዶና ፈጺማ ተቐያይራ፣ ንብረት እቲ ገዛ ተበታቲኑ፣ ዋላ ነዛ ነብሳ ምቕላብ ስኢናትላ ጸንሓቶ። ካብ ልቢ ተሰሚዕዎ ከብዱ በሊዓቶ። ኣቲ ሲዶና ሓብተይ፣ እንታይ ደኣ ተለዋዊጥኪ? እንታይ ድዩ ተረኺቡ? ኮፍ እሞ በል ዓብዱ ሓወይ፣ ሽግር እንድየ ኣጋጢምኒ። ዘጋጠመ የጋጥም፣ ነብስኺ ወፂዕኺ እንታይ ትረኽቢ? ሲዶና እቲ ዘጋጠመን ኩሉ እቲ ሓቅን ከይሓብአት ኣዕለለቶ። ብስምዒት ክሰምዓ ዝጸንሐ ዓብዱ ዝብሎ ጠፊእዎ ኣብ ሓሳብ ተዋሒጡ ስቕ ኢሉ ተዓንደ። እምባዕ፣ ክንዲ እምባ ጸገም እንድዩ ደኣ ገጢምዎ ዝዓርከይ። ግን ሰብ ዶ ከካፍል ነይርዎ? ንሳ ኸኣ እምበር ነብሰ ጾር ትኣክልሲ ነብሳ ርሒቑ ማሲና። ምስክነይቲ። ገለ እንተሰርሓሉ ናብ ቤንሆር ክድውል ሞባይሉ ካብ ጅቡ ኣውፂኡ ብምጥዋቕ ኣብ እዝኑ ኣጸጊዑ ጻውዒት ተጸበየ። ወዮ ክድውለሉ ዶ ክብል ዝጸንሐ ቤንሆር ኣብ መስመር ስለ ዝነበረ ዓብዱ ከም ዝሰርሓሉ ምስ ኣረጋገጸ ካብቲ ዝነበሮ ተንሲኡ ወፂኡ ረኸቦ። ሄሎ፣ ቤኒ፣ ደሓን ዲኻ? እንታይ ደኣ ከምኡ ድዩ ዝግበር ደኣ? ሶሪ ዓብዳተይ፣ ኣይጠቕመንን። ይቕሬታ፣ ስራሕ ደይ መጻኹ፣ ስራሕ ደይ መጻኹ። ኩሉ ፈሊጠ እየ፣ ትጸገምካ ኢኻ ዘዛርበኒ ዘሎ። ስምዓኒ፣ ኩሉ ነጊራትኒ እያ። እዚ ኸኣ ቀሊል እዩ። መጀመርያ ግን ክትነግረኒ ድዩ ነይርካ? ኣቦኻ ዝወፀሉ ሜላ ኣብ ቀረባ እዩ ዘሎ። ቅድሚኡ ግን ተራኺብና ንዘራረበሉ ነገር ስለ ዘሎ ኣብ ገዛኻ እየ ዘለኹ። ሕጂ ጥብ ትብለኒ። ዋ፣ ከመይ? እንታይ ዓይነት ሜላ? ርሑቕ እንድየ ዘለኹ እሞ ሕጂ ደኣ ኣብዛ ሃለኻ ህሉ። ካብ ጭንቀትካ ከተዕርፍ ሕጂ ምጻእ። ጽበይከ እየ። ቻው። እዚ ወዲ ገለ መፍትሒ ዝረኸበ እዩ ዝመስል። ንስድርኡ ይኸይድ ኣለኹ ዘይብሉ ቤንሆር ብዘለዎ ናብ ጉዕዝኡ ነፈጸ። ዓብዱ ነታ ዘሕዘነቶ ሲዶና ክብል እምበር ብዛዕባ እቲ ጉዳይ ዋላ ሓንቲ ኣፍልጦ ኣይነበሮን። ክሳብ ዝኣቱ ተሃዊኹ ዝነበረ ቤንሆር ካብ ሓሳብ ኣየቋረጸን። መፍትሒ ግን በየናይ መንገዲ እዩ? እሞ ኸኣ ካብ ዓብዱ እንታይ ዝፈልጦ ኣለዎ? እዛ ቆልዓ ድኣ ገለ ኮይና ከይትኸውን? ኣመኽንዩ ይጽዋዓና ከይህሉ። ኦ ኣምላኽ፣ ካብ ኩሉ ሕማቕ ዘበለ ሰውረኒ። ናይ ነገር ኣፍቃሪ ብውሽጡ ስለ ዝፈርሐ ተጠራጠረ። ዓብዱ ተቐቢልዎ ተታሒዞም ምስ ኣተዉ፣ ሲዶና መግቢ ክትቀራርበሎም ጸኒሓ ምስ ረኣየቶ፣ በዚ መጺኡ ዘይበሃል ንብዓት ጀረብረብ ክብሉ ይረኣዩ። ቤንሁር ግን ሰላም እኳ ኣይበላን፣ ሕልፍ ኢሉ ኮፍ በለ። ቤነይ፣ ሰላም እኳ ኣይትብለንን፣ ኣታ ቤነይ፣ ክንድዝስ ንዓይ፣ ኣነስ እንታይ እየ ዘይገበርኩ? ክንዲ ዝሓገዝኩኻ፣ ብቴሌፎን እኮ ዝገደፍኩሉ የብለይ። ከም ወላዲየይ እኳ ክብሪ ዝበሃል ዘይሃብኩ። ቤንሁር ብዘይካ ጸጸኒሑ ዕሙቕ ዝበለ ከስተንፍስ ለቕሚ ኣይተዛረበን። ሕርቃንን ስምዒትን ዓርኩ ድሒሩ ዝተረድኦ ዓብዱ፣ ኣንታ ኣነ እባ ጠንቃሚ፣ እዚ ወዲ ፈጺሙ ዝርዳእ ኣይመስልን እዩ። ኣብ ስምዒት እዩ ዘሎ። እንታይ እቲ ሜላ? ኣበይ ኣሎ እቲ መፍትሒ ዝበልካዮ ተበለንስ እንታይ ክብሎ? ኣብ መንጎ እቲ ስቕትኦም ናይ ካንሸሎ ካምፓኔላ ተጠወቐ። ዓብዱ ክኸፍቶ ብምባል ሓፍ ክብል ቤንሁር ብኢዱ ሒዙ፣ ኮፍ በል። ከም ናይ ሓልዮት ኣምሲሉ፣ ናይ ልቺ ዝኸውን፣ ስለዚ ባዕለይ ክኸፍቶ ኢልዎ ከደ። ናብቲ ማዕጾ ምስ ቀረበ፣ ናይ ልቺ ዲኻ? ሓተቶ። ኣየስተውዓለሉን፣ ተጓይዩ ከፈቶ። ጸጉሪ ርእሱ ሓሓሊፉ ሰይቡ፣ ኣዒንቱ ብርሃን ጸላኣይ መስላ ቆርቂረን፣ ኣቶ ቶማስ ኣቦኡ ኮይኑ ጸንሖ። ብድሕሪኡ ድማ ኣቦ ሲዶና ደው ኢሉ፣ ንሱዩ ንኽትሪኦ መብጽዓ ኮይኑካ ዝነበረ ወላዲኻ፣ ቤንሁር ወደይ። ቤንሁር ኣብ እግሪ ወላዲኡ ወዲቑ ከይተረድኦ ፊቕ በለ። ዓብዱ ኣብ ካንሸሎ ከይዱ ነዊሕ ብምድንጓዩ እንታይ ምዃኑ ክርኢ ካብቲ ማዕጾ ናይቲ ገዛ ከይረሓቐ ቅልቅል ኢሉ ብኣግርሞት ክጥምቶ ጀመረ። ሲዶና እውን ነጠማምትኡ ሪኣ ሰዓበቶ። ቤንሁር ምስ ኣቦኡ ተሓናኒቖም ናይ ነዊሕ ምፍልላይ ስምዒቶም እናገለጹ፣ ኣቶ ቶማስ ማለት ድዩ? እናበለት ተቐበለቶም። ጽቡቕ ጌራ ምስ ቀረበት፣ ንሶም ጥራይ ዘይኮኑስ ኣቦኣ እውን እዩ ደገ ናይቲ ማዕጾ ጸኒሕዋ። መቸም ኣብ ምፍልላይ ምርኻብ ከም ዘሎ ናይ ነዊሕ ምፍልላይ እዋን ኣብቂዑ ተራኸቡ። ስድራ ሲዶናን ኣደ ቤንሁር ምስ ደቃን ተጸዊዖም፣ ኩሎም ከኣ ኣብ እንዳ ቤንሁርን ሲዶናን ገዛ ተኣኻኸቡ። ቤኒ ንሲዶና ብዛዕባ እቲ ሕሉፍ ይቕረ እናሓተተ፣ እታ ዘፍቅራ ሄዋን ምዃና ንስድርኡ ኣበሰሮም። ምስ ኣቦኣ ተሓቒፋ ክትዕዘብ ዝጸንሐት ቅንዕ ኢላ፣ ኣንታ ሓሳዊ፣ ኣፍቃሪትካ ከላ ኢኻ መሳርሕተይ እያ ዝበልካኒ? ብሰሓቕ ኣቑሰለቶም። ሓጎሶም ደረት ኣይነበሮን። ኣቦ ሲዶና ድማ ብዛዕባ እቲ ኩሉ ፍጻሜ ከምዚ ኢሉ ሓደ በብሓደ ከዕልሎም ጀሚሩ። ሓቂ ንግዜኡ ክኽወል ይኽእል እዩ። ደሓር ግን ምቅልዑ ይተርፎን እዩ። ካብ መጀመርያ ክጅምረልኩም፣ እቲ ኣብቲ ሆቴል ዝሓደርናሉ ግዜ ብስራሕ ተንቀሳቒሰሉ ኣብ ዝነበርኩ እዋን እዩ መጺኡ ስለ ዝነበረ፣ ብሰረቕትን ጨካናን ሸፋቱን ትሳቐ ዝነበረት ከተማ ክትንቀሳቐሰላ ከቢድ እዩ ነይሩ። ስለ ዝኾነ ድማ ኣብቲ ዝነበርኩሞ ሆቴል ዓራተይ ተኻርየ ምስ ደቀስኩ፣ ኣብ ሰዓታት ወጋሕታ ኣቢሉ በዚ መጺኡ ዘይብሎ ሰራቒ ዘሊሉ ክኣቱ ተረዲኡኒ። ብስንባደ ተበራቢረ ዓይኑ መብራህቲ ወጊኤዮ። ኣብ ኢዱ ካራ እዩ ሒዙ ነይሩ። እንተኾነ ግን ብዙሓት ዘለና እዩ ግዲ መሲልዎ ብፍርሒ ቀባሕባሕ እናበለ ከንቀጥቅጥ ጀሚሩ። ፈጥፈጥ እናበለ ካርኡ መንዚዐ ኣሕዲገዮ። ሃዲሙ ክኸይድ ኣይከኣለን። ክሃርሞ ካራ ገይረ ምስ ወርወርኩ፣ ኣብ ምንታይ ከም ዝሃረምክዎ ኣይተረድኣንን። ዘልሓጥ ኢሉ ወዲቑ። ካብ ጅብኡ ኸኣ ስእሉ ዘለዎ መንነቱ ረኺበ ሓዝክዋ። መይቱ ኢለ ድማ ኣብቲ ደቂሰሉ ዝሓደርኩ ዓራት ብታሕቲ ጎቲተ ኣእትየዮ። እታ ደም ጠልቅያ ዝነበረት ካራ ድማ ከይትሰምዑኒ ተጠንቂቐ ኣብቲ ቦርሳኹም ኣእትየያ። እቲ ጌጋ ድማ ካብዚ ይጅምር። ሽዑ ክሃድም ኢለ ብፍኒስተራ እናሓኾርኩ በየን ከም ዝጸንሐ ከልቢ ውሕውሕ እናበለ ደድሕረይ ስዒቡኒ። ክሳብ ገዛይ ዝኣቱ እውን ምሳይ ይጎዩ። ገዛ ምስ በጻሕኩ ሲዶን ጓል ሪኣትኒ ነይራ። ኣብ ውሽጢ ገዛ ተዓጽየ፣ ከልቢ ግን ክኸይድ ኣይከኣለን። ካብቲ ኣብ ፍርጅ ዝነበረ ስጋ ብፍኒስተራ ሰንድየሉ፣ ስጋ ምስ ለመደ ከም ወዲ ገዛ ኮይኑ ብሰንሰለት ከኣ ኣሲርናዮ። ሲዶን ጓለይ፣ "እንታይ ደኣ ደም ተጸያይቕካ?" ኢላትኒ ነይራ። ኣነ ግን፣ "እዚ ከልቢ ዝነኸሶ ሰብ ከገላግል እየ ተጸያይቐ" እየ ዝበልክዋ። እቲ ናይ መጀመርታ ፍጻሜ ድማ ንሱ እዩ። ደሓር ክሳብቲ ቤኒሁርን ሲዶናን ዝመጻኹምላ መዓልቲ እንተኾነ ኣይደቀስኩን ነይረ። ዝያዳ ግን ቤንሁር ታሪኽ ኣቦኻ ምስ ኣዕለልካኒ፣ እቲ ዘሳቕየኒ ዝነበረ ኣቦኻ ምዃኑ ኣረጋጊጸ፣ ስቓየይ መሊሱ ገዲዱ፣ መንፈሰይ ርግኣት ስኢነ። ናብቲ ቤት ማሕቡስ ናይቲ ሰራቒ መንነት ሒዘ ባዕለይ ከይደ። ኣብቲ ቤት ማሕቡስ ነቲ መርማሪ ፖሊስ ረኺበ፣ ቶማስ ዝበሃል እሱር ብዘይ ገበን ተኣሲሩ ከም ዘሎ፣ ገበነኛ እውን ኣነ ባዕለይ ምዃነይ ነጊረዮ። እቲ ገበን እውን ኣብቲ ዝነበርኩሉ ሆቴል ከም ዝኾነ፣ እቲ ካራ ባዕለይ ኣብቲ ቦርሳ ከም ዝመለስክዎ ኣብሪሀሎም። ንቶማስ ጸዊዖም ኣምጺኦሞ። ንዓይ እናጠመቱ፣ "እዚ ትፈልጦ ዶ?" ብምባል ሓቲቶሞ። ቶማስ ግን፣ "ኣይፈልጦን" ኢልዎም። "በል፣ እዚዩ ኣብ ዘይገበንካ ክትፍረድ ዝገበረ፣ ሕጂ ግና ንስኻ ዘይኮንካስ ንሱ ባዕሉ ምዃኑ ይነግረና ኣሎ" በልዎ። ሽዑ ኣነ ንፍርዲ ናተይ ኢለ ንነብሰይ ፍጹም ቀቢጸያ። ንስድራይ ናይ መወዳእታ ብሕልናይ ተፋንየየን እየ ነይረ። እንተኾነ ግን እቲ መጻረዪ ገበን፣ "እቲ ኣብ ድቃስካ ዝመጸ ሰራቒ ትፈልጦ ዶ?" ክብል ሓቲቱኒ። ኣነ ሓቂ ክዛረብ ጥራይ እየ መሪጸ። "እወ፣ ግን ድሕሪ እቲ ፍጻሜ እየ ዝፈልጦ።" "ድሕሪ እቲ ፍጻሜ ደኣ ከመይ ኢልካ ትፈልጦ?" ዓይኒ ዓይነይ እናጠመተ ሓቲቱኒ። "ካብ ጅቡኡ ዘትረፍክዎ መንነቱ ኣለኒ። ሃባ እስከ።" ነቲ መንነት ኣሕደገኒ። ነቲ መንነት ርእዩ፣ "ካንጋሮ!" በለ ግንባሩ እስር ኣቢሉ። "ሓንሳብ እስከ!" ብምባል ናብቲ ንቶማስ ዘምጽኣሉ ዘለዉ እሱራት ኣምርሐ። ኣይደንጎየን እውን ነቲ ሰራቒ ብሰንሰለት ተኣሲሩ ክመጽእ ረኣኽዎ። ኣብ ስእሊ ናይቲ መንነት ስለ ዝፈልጦ ኣይተጠራጠርኩን፣ ግን ምእማን ኣጸገመኒ። ምኽንያቱ በቲ ኣብ መንነቱ ዝነበረ ፍስሃ ዝብል ስም ብዙሕ ደልየ ሓቲተ ምስ ሰኣንክዎ፣ ኣብቲ ሆቴል ዝቐተልክዎ ኮይኑ ይስምዓኒ ነይሩ። ለካ ሰራቕስ በቲ ቅኑዕ ስሙ ዘይኮነስ ብካንጋሮ ዝበሃል ሳጓ ዝፍለጥ ዕሉል ሰራቒ እዩ። ካንጋሮ ግን ዝነበሮ ማህረምቲ ሓውዩ እንደገና ክሰርቕ ብፖሊስ ተታሒዙ እዩ ጸኒሑ። ገበን ኣብ ርእሲ ገበን ተወሰኾ። ፖሊስ ከመይ ኢሉ ካብቲ ሆቴል ከይተረኽበ ወጺኡ ሓተቶ። ካንጋሮ ኢድ ፖሊስ ልዕሊ ማንም ስለ ዝፈልጦ ኣይሓብኣሉን። "እቲ ዝሰምዓኒ ሰብ ካራይ መንጢሉ ምስ ሃረመኒ ዝሞትኩ መሲለ ወዲቐ። ጎቲቱ ኣብ ትሕቲ ዓራት ኣእትዩኒ። ንሱ ምስ ሃደመ እቶም ደቂሶም ዝነበሩ ኣይረኣዩንን ነይሮም። ተንሲኦም ድማ ከይዶም። መሬት ጽቡቕ ገይሩ ኣይበርህን ነይሩ። ማህረምተይ ደሓን ስለ ዝነበረ ኣብኡ ዝሓደርኩ ጋሻ መሲለ ምስኦም ተሓዋዊሰ ኸኣ ከይተፈለጥኩ ወጽየ።" ነዚ ምስ ሰምዐ ፖሊስ ናባና ገጹ ብምቕያር፣ "ኣቶ ቶማስ፣ ገበን ክሳብ ዝጻረ ኣብ ማእሰርቲ ምጽናሕ ሕጊ እዩ። ሕጂ ግን ሓቅነትካ ናጻ ሰዲድካ ኣሎ።" ምስቲ ምስኡ ዝነበረ ካልኣይ ተዘራሪቦም፣ ኢዱ ናባይ እናመልከተ፣ "እዚ ገበነኛ ገይርካ ዝጸንሐ ባዕልኻ ክትፈርዶ ናባኻ ገዲፍናዮ ኣለና" በሎ። ኣነ ህይወተይ ክቐብጻ ከለኹ ሽዑ ንሽዑ ተረዲኡኒ። ቶማስ ግን ከምቲ ሕልንኡ ምቕሳን ከሊእዎ መጺኡ ዘውጽኣኒ፣ ንዓይ እውን ሕልናይ ከቕስነኒ ይክእልን እዩ። ስለዚ ናጻ ሰዲደዮ ኣለኹ። ኣነ ሓቅነተይ ዘውጽኣኒ ክወጽእ ምዃነይ ርግጸኛ እየ ነይረ ብርግጽ መዓስ ምዃና ግን ኣይፈልጥን ነይረ። ኣነ ሕልሚ ድዩ ጋህዲ ምርዳእ ኣቢኒ። ኣሕሊፉ ክህበኒ ንፍርዲ ክቕበል እምበር ናጻ ክሰደኒ ጠቕሊለ እውን ኣይገመትኩዎን ነይረ። ተሓቒፍና ኸኣ ወጺና። ካንጋሮ ድማ መሊሱ ናብቲ ማሕቡስ ተመሊሱ። ኣቦ ሲዶና ሕሉፍ ፍጻሜታት ከምዚ ኢሉ ምስ ወደአ፣ ንኣቶ ቶማስ መንኮቡ እናሓዘ ኣብ ቅድሚ ኩሎም፣ "ዓስቢ እቲ ውዕለትካ እኳ ዝኸውን ኣይኮነን፣ ዘለኒ ሃብቲ ብማዕረ መማቕለካ ኣለኹ።" ዘረብኡ ዓጸወ። ክልቲኤን ኣዴታት ዕልል እናበላ ተሓቋቑፋ። ጸሚዋ ትውዕል ዝነበረት ካንሸሎ እንዳ ቤንሁር ሓጎስ ዓሰላ። ሲዶና ድሕሪ ውሑድ ኣዋርሕ እዋን ሕርሳ ኣኺሉ ኣብ ሆስፒታል ተዓቒባ ድሕሪ ምጽናሕ ብሰላም ተገላገለት። ድሕሪ ሓደ ዓመት እተን ክልተ ስድራ ነቲ ብዙሕ ምኽንያት መግለጺ እትኸውን መዓልቲ ተዓጠቓ። ንቤንሁርን ሲዶናን ከም መርዕኦም፣ ነቲ ዝተወልደ ህጻን ከም ቀዳማይ ዓመቱ። ሲዶና ምስ ስድርኣ ዝተራኸበት፣ ኣቶ ቶማስ ካብ ቤት ማሕቡስ ዝወጸ፣ ኣቦ ሲዶና ካብ ፍርዲ ዝተማሕረ፣ ብሓፈሽኡ ኣኻኻቢት ንግስቲ ዕለት ሰመይዋ። ቤንሁር ናይ ፍርቂ ፍርቂ ምንባር ህይወቱ ኣብቂዑ ምሉእ ሓጎስ ኮነሉ። ምስ ኣቦኡ ኣቶ ቶማስ ድማ ኣብቲ ዝነበረ ጽምብል ብጊታር ፍሉይ ምርኢት ብምርኣይ ቀልቢ ሰብ ማረኹ። ክቡራት ተኸታተልቲ፣ ስለቲ ምክትታልኩም ኣዝየ ዘመስግን። ሙሉእ ትሕዝቶ እዛ ዛንታ ሓቅነተይ ኣብዚ ኣብቂዓ ኣላ። ብኻልእ ኣጋጣሚ የራኽበና። ኣብ ዘለናዮ ንኹልና ሰላም ይኹነልና።